Zombie apocalypse. ሰላም ኣሕዋት ብፍላይ ከዓ ወለዲ ህፃናት ዘለኩም ማለት እዩ ደቅኹም ኣይፓድ ድዩ ሞባይል ድዩ ኣይፎን ማለት እዩ ወይ ድማ ሞባይልኩም ናትኩም ይሕዝወን ወይ ድማ ገዚእኹምሎም ከለኹም ሕማቕ ከይርእዩ ብፍላይ ሕጂስ ኣብ ናይ ሓቂ ክንዛረብ ተኮይና ሳብዚ ናይ ሓበሻና ማለት እዩ ኣብ ኮመንት ይኹን ገለስ ጽቡቕ ንዛረብ የለን ዳርጋ የለን ክትብል ትኽእል ውሕድ እዩ ትዛረብ መብዛሕትአና እቶም ንፃረፍ ኢና ማለት እዩ ሕጂ ኣብዚ ሓንቲ ነገር ክብለኩም ደልየ ደቅኹም እዚ ሕማቕ ነገር እዚ ከይመሃሩ ወይ ድማ እቲ ሕማቕ ነገር ፅርፊ ትዝበሃል ዘሎ ዝኾነ ይኹን ነገር ሕማቕ ከይርእዩ በቃ ብሓፈሻ ዘገድሰካ ደቅኻስ ክሪእዎ ዘገድሶም ጥራይ ክርኢ ኢልካ ምስ ደሊ እዚኣ ንዓኻ እያ ማለት እዩ እንጂ ከመይ ይብለኩም ኣለኹ ንኣብነት ኣብ ኢንስታግራም ድሕር ኣቲና ወላ ሓበሻና ወይ ድማ ድሓን ሓበሻና ድሓን ኣይግበሮም ግን ኣሎይ ከምዚ ህቡባት ሰባት ጥራይ ማዕኮራ እንደን ገለን ወፅአን ኣብቲ ኢንስታግራም ድሕር ኣቲቱ ቆላስ ኣብኡ መፆ ተረዲኹኒ ኣብኡ መፆ ሕጂ ሕማቕ ይርኢ ኣሎ ማለት እዩ ኣብ ፌስቡክ ከዓኒ እንተወዲ ከምዚ እንተወዲ ገለ ዝፃረፉስ ብዙሓት ኢና ውሕዳት ኣይኮናን ማለት እዩ ነዚስ ከመይ ጌርና ደቅና ከምዚ ይርእይዎ ንገብሮ ማለት እዩ ደቅናስ ከምዚ ይርእይዎ ካልኣይ ግዜ ዝኾነ ይኹን ሕማቕ ነገር ከይመሃሩሉ ከመይ ጌርና ንገብሮ ይኸርእየኩም ደሊሎም መዓንቲ ሎመዓንቲ ናብ ሲቲንግ ከይድና ኣብ ሲቲንግ ምስ ከድና ስክሪን ታይም ንኣቱ ማለት እዩ ኣብ ስክሪን ታይም መፂና ኮንቴንት ኤንድ ፕራይቬሲ ሬጅስትሬሽን ይብለና ኣሎ ኣብኡ ንኣቱ ማለት እዩ ኣብዚ እጂ መፂና ኸኒ እዚኣ ትወልዕዋ ግድን እዩ ማለት እዩ እዚኣ ምስ ወላዕኹማ ኮንቴንት ሬጅስትሬሽን ይብለና ኣሎ ኣብዚ መፂና ሽዑ ኣፕስ ይብለና ኣሎ ሕጂ ኦል እጅረና ተይረእታ ይብላ ኣሎ ኦል ኣፕስ ይብለና ኣሎ ሕጂ እቲ ወድኻስ ወዲ ክንደይ ዓመት እዩ ሕጂ ንኣብነት ወድኻስ ወዲ ክንደይ ዓመት እዩ ተረዲኹኒ ሕጂ ብፍላይ ድሓን 4 ድሓን ብዙሕ ኣይኮኑን ዝኾነ ክሕዙ ማለት እዩ ተዘይረኣኹሞም ወላ ተገበርኩምሎም ፅቡቕ እዩ ኣብዚ ግን እጅረዮ 9 ኣሎ 12 ኣሎ 17 ኣሎ ሕጂ 17 ምስ ገበርኩዋ ሕጂ ረእይዋ ቆሪፃት ንፀኒሓ ረእይዎ ነተን ኣነ ዝጥቀመለን ዝነበርኩ ኣፕሊኬሽናት ሕማቕ ነገር ዘለዎን ማለት እዩ ብምልእ ነርጊሳተን ኣላ ማለት ረእይዎን የለዋን ሕጂ ረእይዋ ኣብ ከለኹ ናብ 10 ኦል ኣፕስ ገብረ ክትቕየር እያ ማለት እዩ ክትምለስ እያ ረእይዎ ሕጂ ከም ስሪእዋ ዘለኹም ረእይዎ ተመሊሱ ማለት እዩ ኩለንተን ኣፕሊኬሽን ጠፊአን ነበራ ብምልአን መሊሳተን ማለት እዩ ተስፋ ግብር ክትፈትውዋ እዚኣ ነዞም ንደቅኹም ንደቅና ንኣሕዋትና ይኹን ደቅና ፅቡቕ ስእሊ ንስኣለሎም ኣይነ ብሎም ስጋብታ ዕድመ ኣዳም በፂሖም ዘብሉ ባዕሎም ነብሶም ዝኽእሉ ማለት እዩ ሕጂ ኸ ከምታ ቀደመይ ላይክ ሳብስክራይብ ሸር እየ ክልምን ንስኹም እውን ከምኣ ግበሩ ኣነ እውን ንዓኹም ንምሕጓስ ንዓኹም ይጠቅም እዩ ዝብሎ ነገር ሒዘ ክመፅእ ቴንክ ዩ